ሰላም ሰላም፣ ከመይ ኣለኹም? ናይ ቃና ኒውስ ሎማዓንቲ ድማ ምስ ሓደ ጋሻ ሒዘልኩም መፅእ ኣለኹ። እዚ ጋሻ እዚ መቸም ኣይንፈልጦን ከይትብሉኒ፣ ኣዝዩ ኣዝዩ ህቡብ ዝኾነ ናይ ኣትሌቲክስ ናይ ዓድና፣ ብኣውሮፓ ደረጃ ድማ ኣብዚ ሕጂ ሰዓት ብጣዕሚ ፅቡቅ ውፅኢት ብምምፃእ ብጣዕሚ ኣሐጒሰና ዘሎ ሓውና እዩ። እስኪ መጀመርታ ባዕሉ ሽሙ ከላልየኩም እዩ፣ ካብኡ ድማ እስኪ ዘሎ ሓበሬታ። ሰላም ሰላም፣ ኣትሌት ኣማን ጴጥሮስ ይበሃል። ናይ ማራቶን ፕሮፌሽናል ጎያይ እየ። ያው ከም ትፈልጡኒ፣ ሎማዓንቲ ኣብ ናይ ሓበሻ ኮንሰርት ናይ ሮፍናን ተረኺበ። ብዙሕ ሓበሻ ኣሕዋተይ ረኺበ፣ ፍቕሪ ተቋዲሰ፣ ሳዕሲዐ፣ ተጫዊተ። ሕዚ ድማ ኣብቲ ናይ ሰከንድ ዲቪዥን ይርከብ። እስካዕ ፅባሕ ወይ ከዓ እስካዕ ሎማዓንቲ ምሸት ክንፃወት ኢና። ኣሕዋተይ ኣዕርኽተይ ስለ ዝረኸብኩ ብጣዕሚ ደስ ኢሉኒ። ያው፣ ያ። ብጣዕሚ ሓሪፍ፣ ብጣዕሚ ሓሪፍ። እዚ ፕሮግራም ናይ ዝሓለፈ ከመይ ነይሩ? ብጣዕሚ ሓሪፍ ነይሩ። ብዛዕባ ናይ ትማሊ ነውግዕ ተኾንካ፣ ያው ብዛዕባ ፍቕሪ ዝተማልኦ፣ ፍሪደም ዝተማልኦ ፀዋታ ነይሩ። ብዛዕባ እቲ ናይ ዝሓለፈ ሰንበት ውድድር ተኾይኑ ከዓ፣ ያው ከቢድ ንሕንሕ ዝተማልኦ ውድድር ነይሩ። እቲ ቦታ ብጣዕሚ ከቢድ ነይሩ። ንዑ ኮነ ኢሉ ስለ ዝተዘጋጀኹ ግን ያው ብቐሊሉ ክዕወት ክኢለ እየ። ሓያል ስራሕ ዘድልዮ ኩነታት እዩ ነይሩ፣ ግን ያው ስሪት ስለ ዝገበርኩ ብጣዕሚ ደስተኛ እየ። ብጣዕሚ ሓሪፍ። ሕጂ ምስ ወዳእኻ፣ እቲ ፕሮግራም ምስ ወዳእኻ እንታይ ተሰሚዕካ? ሓበን፣ ብጣዕሚ ደስ ኢሉኒ፣ ኩርዓት ተሰሚዕኒ። ን3 ወርሒ ዝኣክል ብጣዕሚ ሃርድ እየ ሰሪሐ። ካብ ብዙሕ ነገር ተቖጢበ፣ ኣብ ትሬኒንግ፣ ኣብ ምግብና ኣብ ምድቃስ ጥራሕ እየ ኣሕሊፈዮ ነይረ። And ያ፣ ፈጣሪ እውን እቲ ዝሰራሕኽዎ ተመሲሉለይ። ቤተሰበይ ከዓ ንዓይ ክብሉ ብዙሕ ላዕልን ታሕትን ጸሎት ይገብሩ ነይሮም እዮም። ሶ ጸሎቶም ከዓ ሰሚሩ፣ እቲ ዝሓሰብክዎ ከዓ ተሳኺዑ። እግዚኣብሔር ይመስገን፣ ብጣዕሚ ደስተኛ እየ። ብጣዕሚ ሓሪፍ፣ ብጣዕሚ ሓሪፍ። ወላ ኣብዚ ሕጂ ሰዓት ኣብ ሶሻላት ሚድያ ማለት እዩ፣ ብፌስቡክ፣ ዋላ እውን ብኢንስታግራም፣ ዋላ እውን ብቲክቶክ ማለት እዩ፣ ብጣዕሚ ብዙሕ ሰብ ኣድናቖቱ እናገለጸልካ ነይሩና። ኣብዚ ሕጂ ሰዓት ኦልሬዲ ንስኻ ከም ሓደ ኢትዮጵያዊ፣ ከም ሓደ ናይ ኣውሮፓ ኮይንካ፣ ናይ ኣውሮፓ ናይ ኣትሌቲክስ ኣብዚ ሕጂ ሰዓት ጸብለልታ ምርካብካ ናይ ኩላትና ሓበን፣ ናይ ኩላትና ኩርዓት ኢኻና። ካብኡ ድማ ኣብዚ ሕጂ ሰዓት ኣነ ድማ ከምዚ ምርካበይ ብጣዕሚ ደስ ኢልኒ። የቐንየለይ፣ ክብሪ። ተሕልፎ መልእኽቲ ሃሊካ፣ ዋላ እና ኣትሌቲክስ እንታይ ዓይነት መልእኽቲ ኣለካ ንዝመፁ ዘሎ ጀነሬሽን? ያ፣ ሰላም ንኹሉ ወዲ ሰብ፣ ፍቕሪ ዲሚና ንሕና ንደሊ፣ ኩሉ ብሓባር ኮይኑ ተሓዋዊሱ ፍቕሪ ክካፈል፣ ንመጻኢ ህይወቱ ከዓ፣ ያ፣ ምዕባለ ንኸርኢ እዩ እቲ ዋና ቁም ነገር። ኢድ ዘይምውሃብ እዩ፣ ጠንኪርካ ምስራሕ እዩ። ህይወት ከቢድ እዩ። ሎማዓንቲ ትወድቕ ኢኻ፣ ናጋ ከም ትለዓል ተስፋ ጌርካ፣ ጠንኪርካ ትሰርሕ ከም ዘለካ ጥራሕ እየ ዝኣምን። እና ኩሉ ሰብ ሕማቕን ጽቡቕን የጋጥሞ፣ ኢዱ ክህብ የብሉን። ያው ጠንኪሩ ክሰርሕ ክኽእል ኣለዎ። ፈጣሪ ከመስግን ክኽእል ኣለዎ። ቤተሰቡ ክፈቱ ክኽእል ኣለዎ። ተሓባቢርካ ምስራሕ እዩ። ንዑ እዩ ከዓ እቲ፣ በቃ ማለት ተሓባቢርካ እንተሰሪሕኻ፣ ብፍቕሪ እንተሰሪሕኻ ኢኻ ኩሉ ነገር ሪች ክትገብሮ ትኽእል። እና ሰላም ንፍጠር በሃሊ እየ ኣነ። ካብ ልቢ ደመስገን ንዝሃብካኒ ግዜ፣ ካብኡ ድማ ናተይ ፋሚሊ ድማ ርግፀኛ እየ ንዓኻ ረኺበ ከምዚ ኢንተርቪው ብምግባረይ ብጣዕሚ ሕጉሳት ከም ዝኾኑ ኣይጠራጠርን እየ። እና በብዝኸድካዮ ዓወት ክትሓፍስ ተስፋና እዩ። ያው ነዚ ኣዚና እንፈትዎ ናይ ኣትሌቲክስ ንጉስና ማለት እዩ ኣብዚ ሕጂ ሰዓት ማለት ኢና። ንስኹም እውን እስኪ ኣተባብዕዎ፣ ምናልባት ክትረኽብዎ እንድሕር ደኣ ደሊኹም እውን ከራኽበኩም ይኽእል እየ። ስለዚ ነዚ ገዛ ሓደሽቲ ኮንኩም ድማ ፎሎ ገሪኹም ካብኡ ላይክ ግበርሉ። ኣድናቂ ነዚ ንጉስ በቃ ብሓፂርሲ ኣብ ኣትሌቲክስ እውን ዓብዪ ኣበርክቶ ክገብር ከም ዝኽእል ንቐፃላይ፣ ተወሳኺ ድማ ኣብ ሶሻል ሚድያ ትነጥፉ ድማ ከምዚኦም ዝበሉ ኣዝዮም ፍቱዋት ክነተባብዕ እዩ ዝግበአና። ኣብ ውሽጢ ኣትሌቲክስ ዘለኹም ድማ ካብዚ እናተምሃርኩም፣ መቸም ሓደ ሰብ በቃ ኣድናቂ ኣለውና። ኣብ ኣትሌቲክስ ዝሰርሑ ሰባት ድማ ጠንኪርኩም ክትሰርሑ ማለት እዩ። መልእኽቲ ኣሕሊፉ ኣሎ እና ስለ ዝረኸብኩኻ ካብ ልቤ ነመስግን። የቐንየለይ ብራዘር። Thank you so much. Thank you. Thank you.